እቲ ዝመጽእ ወለዶ መጺኡ ኣሎ፣ ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብደሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኢትዮጵያ ፊላሪ ፕሮዳክሽን እዋ ብጣዕሚ ንፉዕ ወዲ እዩ። እሱ እውን ተሓባቢርና ሽዑ ዶክተር ከዓ እሞ እዚኣ ደኣ ብደርፊ እንድሕር ቀሪባ ደኣ በሉ እቲ ንዋታዊ ሓገዝ ከዓ ንክገብረልኩም ኢላ ደጊፋትና። ዘመን ኣለም ሰገድ ከዓኒ ኩሉ ግዜ ብዚ ዝገብሮ ክስታይ ዋላ ሓንቲ ዋላ ቅርሺ እውን ሓቲትኒ ይፈልጥን እዩ። ዘመን ኣለም ዘመን ኣለም ሰገድ። ሰላማዊት። እወ፣ ሰላማዊት ዮሃንስ ሰርሓላ ገለ። እወ፣ እሱ እዩ ተፃዊትዋ። ኣጋጣሚ ከማኒ ሚክሲን ወዲኡ ዝሃበኒ ሲ ዘይኮነስ ብሳምፕል እየ ዘርጊሐያ ዘለኹ። ብጌጋ ማለት እዩ። ውድእቲ ክስታይ ኣይኮነትን። ውድእቲ ኣይኮነትን። እሱ ዝወደኦ ሽዑ ሓሪቑ ግን ንምንታይ ኣነ ብተንኮል ብክፍኣት ኣይኮንኩን። ንኽኽፋእ መሲልኒ። ምኽንያቱ ናይ ዘመን ሳምፕል ኢሉ ዝሃበካ ክትፈልዮ ትኽእል ኢኻ ካብቲ ማስተሩ። ንፉዕ እዩ ብጣዕሚ። ብጣዕሚ ንፉዕ እዩ። ሳምፕል ኢሉ ዝሃበካ፣ ማስተር ኢሉ ዝሃበካ ንሱ ሓደ እዩ። ድምፃዊት ሰላማዊት እውን ከምኡ ኢላ ክተመስግኖ ብዝኸ እወ። ንዘመን ዘመስግኖ። ናይ ብሓቂ ክምስገን ዘለዎ ሰብ እዩ። ኣየናይ እዩ ሳምፕሉ፣ ኣየናይ እዩ ማስተሩ ትፈልዮን ኢኻ። ኩሉ ስርሑ ሲ ርጡብ ስለ ዝኾነ መቸም ወዲኡ ሂብኒ። ኣጋጣሚ ኣነ ከዓ ዝያዳ ውድእቲ እያ ኢለ ዘርጊሐያ። በዚ መገዲ እዚ ከዓ ከመስግኖ ደሊ። ድሓር ኣብቲ ተዓዛቢ ግን ፅቡቕ ግብረ መልሲ ረኺብና ማለት እዩ። ፅቡቕ ተራእያ። እወ፣ ግን ንእሽተይ እውን ጎስጒሳ መስለኒ። እወ፣ ጎስጒሳ ዋላ ንሰብ ከማን ሕልንኡ ከም ዝትንክፎ ዓይነት ምሻ ኣሎ። ፅባሕ ንግሆሲ እንታይ ኢኻ ክትብል ዝዓይነቱ ስለ ዝኾነ ከምዚ ክሲ ዓይነት እያ ነይራ። ሕጂ ከጠቓልለልካ ዶክተር ኣልጋነሽ እያ ኣምፅያታ። ዶክተር ኣልጋነሽ ፍስሃ እያ ኣምፅያታ እታ ሓሳብ። እዞም ዝበልኩኻ ሰባት ከዓኒ ኢደ ኢድካ ተባሂልና፣ እቶም ኢትዮጵያውያን ኣርቲስት እውን በዓል ፊላሪን ዘመንን እቲ ዘለዎም ክቱር ፍቕሪ ናይ ኤርትራውያን ግጥሚ እውን ኣይሰምዕዎን እዮም። በቃ እቲ ሙዚቃኻ ተቐቢሎም ናይ ፖለቲካ ኹን ናይ ገለ ኹን ገለ ገለ ሰባት ኣለዉ ኤርትራውያን ከለዉ ኣብ ፖለቲካ ኣይኣቱን ይሰርሓልካን እዩ ዝብሉኻ። እቶም ኢትዮጵያውያን ኣርቲስት ግን በዚ መንገዲ እዚ ዘመስግኖም ይእርሙኻ ወላ። እዚ ከምዚ ተተባህለስ ነውሪ እዩ። እዚ ከምዚ ቃላት ሲ ልዝብ ኢልካ ወላ እቲ ፖለቲካ ኹን ገለ መለ እወ ብጣዕሚ እንዳኣረሙ ገለ ይሳተፉ እዮም ምሳና ሰርሑልና። በዚ መንገዲ ዘመስግኖም ተዋሂድና መቸም እታ ደርፊ ኣብ እዝኒ ህዝቢ በፂሕናያ። ካልእ እትስሕበኒ ደርፊ እውን ኣላ። እንታይ እያ ትብል? ንሓድነት እያ ትፅውዕ፣ ንጠናነግ እያ ትብል። ንጠናነግ፣ እዋ። እዋ። ናይታ ደርፊ ታሪክ ከዓ ክፈልጥ ደልየ ኣለኹ። ኦኬ። ናይታ ደርፊ ታሪክ ናይቲ ሜየር፣ ንጠናነግ ሜየር ሒዝኒ ነይሩ። ለይቲ ለይቲ ተስኤ ዘንብባ ነይረ እታ ግጥሚ። ተስፋ ኣለም እዩ ሰሪሕዋ። ብብዝሒ ኣብ ፌስቡክ ብኣዝማሪኖ ሆፕ እዩ ዝፍለጥ። ኦኬ። እወ፣ እወ፣ ብዙሕ ኮመንት ይገብር እዩ ብዛዕባ ናይ እወ። ኣርት ገለ። ይህይስ እዩ፣ እወ። ብቕዓት ኣለዎ ንክህይስ። ያ። ይሰርሕ እውን፣ ሃይሱ ንብል እውን እዩ። ኣዝማሪኖ ሆፕ ምስ ረኣኹ ኩሉ ኣቃውምኡ፣ ኣቀማቕምኡ ገለ መሊኡ። እዚ ወዲ እዚ ኩሉ ቅርፁ ሲ ርጡብ እዩ። ርጡብ ከምዚ ቀደማዊ ሰብ በቃ ኮይኑ እዩ። ስለዚስ ኣለኒ ስራሓት ምስ በለኒ፣ ዋ፣ እስከ ሃበኒ ኢለዮ። ሕጂ ኣነ ከምኡ ኣይተጸበኹን። ከምዚ ኖርማል ይቡኻ እንዲዮም ግጥሚ ገለ፣ ግን ንጎ ንጎ ክደርፍ ኣይትኽእልን ኢኻ። ወላ እቲ ሓቦ እቲ ሞራል እውን የለን። ጽቡቕ ግጥሚ እንዳረኣኻ ክስታይ ትኸውን። ንሳ ምስ ሃበኒ፣ እምባ፣ ኣንቢበያ መጀመርያ ክትርዳእኒ ኣይከኣለትን። ኣብርሃለይ ኢለዮ። ኣብርሂለይ ገለ ሕጡብ ምስ ኣብርሃለይ ሽዑ ተረዲኣትኒ። ደሓር ናተይ ትንታነ እውን ሂበያ። ሒዘያ ነይረ። ኣጋጣሚ ደርፊ ንስራሕ ንስራሕ ምስ ኮነ ዝኾነ በዓል ነይሩ። ንካምፕ ክንከይድ፣ ሃየ ደርፊ ንስራሕ ንስራሕ ምስ ኮነ፣ ኦኬ፣ እሞ እዚኣ ክትስራሕ ኣለዋ ኢለ ደው ኢለሉ። ከተዓራርያ ግጥምታት ኢልኒ። ከተዓራርያ ክብል ምኽንያቱ እታ ዝገበርኩላ ዜማ ክሳይ ከይትኾነኒ ብዘላታ ምስ ዘመን ኣለም ሰገድ ኮይና ሰሪሕና ክንሰርሓ ከለና፣ እቲ ምስ ሃብኮ እታ ቀዳመይቲ ዜማ ዘመን ሙዚቃ ከነእትወላ ሳክስፎን ገለመለ ኢና ሓሲብና፣ ግን እስኪ ንፈትኖ ተባሂልና። እቲ ግጥሚ ውፅእ ዝበለ ግጥሚ፣ ፅቡቕ ግጥሚ እንድዩ። ኣብ ጓይላ ከዓ ኣብ ጓይላ ከዓ ልሙድ ኣይኮነን እዚ ብኮርድስ ጥራይ። ኣብ እንግሊሽ ደርፍታት ኢና ንሰምዖ ብብዝሒ ኮርድስ ጥራይ፣ ካልእ ጨርባሕባሕ ዘይብሉ። ከምኡ ጌርና ፈቲንናያ። ኣጋጣሚ እሱ ኣዳኺምዋ፣ እቲ ህዝቢ ክሳይ ለሚዱ ፀንሐ፣ እዝኑ ሙሉእ ሙዚቃ ጩጩ ለሚዱ ስለ ዝፀንሐ፣ ከም ጓይላ ንሳ እቲ ድራምን ኮርድስ ናተይ ድምፅን እዩ ዝኸይድ። እቲ ኢንተርቫላት እዩ ቁሩብ ኣትይዎ ፓርትታት። መቸም ተሰሪሓ። ሕጂ ዓንዲ ርእሳ ናይታ ደርፊ ንሓድነት ናይ ህዝቢ ኤርትራ ጥራይ ዘይኮነስ ብሓፈሽኡ ከዓ ንጠናነግ፣ ንሪመይ ሪምካ ንጠናነግ ማለት፣ ኤርትራ ሪም እያ ከም ሃገር ቁምቲ ሃገር እያ፣ ኢትዮጵያ እውን ከም ሃገር ቁምቲ ሃገር እያ። ስፔሻሊ ከዓ እቶም ብቋንቋ ንረዳዳእ ዓፋር፣ ዓፋር ክልል ኣሎ፣ ኩናማ ከምኡ፣ ትግርኛ፣ ብትግርኛ ጌርና ሲ ነቶም ብቋንቋ ክንሰማማዕ ንኽእል እሞ ኣብቲ ዶባት ዘለና ሰባት፣ መሬትና ክነሱ መሬት ሰምሃልን ዕምበባን ኣይንምነን ክንዘርኦ እሾኽን ተኾርባን ትብል እያ። እዚ ከዓ ነቲ ኲናት ወረ ኲናት ዝኹንን እዩ። ንሓድነት፣ ውሽጣዊ ሓድነት ናይ ኤርትራውያንን ምስ ጎረባብትና ዘለና ሓድነትን ንምግላፅ ዝተሰርሐት ደርፊ እያ ብናተይ ትንታነ። ንዝያዳ ትንታነኣ ከዓኒ ገጣሚያ ተስፋ ገብር ሓንቲ መዓልቲ። መን ኢኻ ኢልካዮ? ተስፋ ኣለም። ተስፋ ኣለም። ኣዝማሪኖ ሆፕ ኩሉ ደሓን። እወ፣ ተስፋ ኣለም። ያ፣ ፅቡቕ። እሞ ናብ ናይ ፍቕሪ ደርፊ ክመልሰካ። ኦኬ፣ ፅቡቕ። ሓሊኻ እኳ ኣይተኻእለን ትብል ነይራ። ከምዚ ናይ ምፍርራሕ ዓይነት እያ። ማለትሲ፣ ስነ ስርዓት ዘይገለጽሲ ክትከስርኒ ኢኺ ገለ ዝዓይነት እዩ እሞ፣ ፍልይቲ ኮይና ረኺበያ እዚኣ ደርፊ ናይ ፍቕሪ። ብኸመይ ኣጋጣሚ እያ ተደሪፋ? እወ፣ ከም ኩሉ መንእሰይ ሰው ይፍትን ነይረ፣ ከምዚ ፍቕሪ ፍቕሪ ፃወት ነይረ ሓደ ግዜ። ምሻሉ ከምዚ ናይ ንእስነት ገለ ከምኡ ፍትን ነይረ። ሕጂ እዚኣ ሓሳብ ኢለ ይሃብክዎን፣ ስነ ጥበባዊ ኣክሊሉ ተስፋጽዮን እዩ ገይርዋ እዚኣ። ክገብራ ከሎ፣ መጀመርያ ጃክ ዝበሃል እዩ ሽዑ፣ ወላ ማናጀር እውን ናተይ ኮይኑ ነበረ ኣብቲ ግዜ እቲ፣ ዲጄ ጃክ። ኩሉ ስራሓተይስ ኣብኡ እዩ፣ ኩሉ ወኪል ናተይ እሱ እዩ ኮይኑ፣ ንማዘር ኣዕሪፍዋ ማለት እዩ። ካብ ኣክሊሉ ተስፋጽዮንሲ ኩሉ ግዜ ክወስድ ደስ ዝብለኒ ነይሩ። ሎሚ ጽባሕ እየ ዝብል ነይረ። ደሓር ምጽእ እሞ እዛ ወደይ ይብለኒ፣ ኢምፔርያል ኮፍ ኢልና ንዕልል። ሕጂ ኣኪለ ክሰርሓልካ ተኮይኑ ቅድም ዕልለካ እዩ። ወይ ክፈልጠካ ኣለዎ፣ ወይ ናትካ ባክግራውንድ ክህልዎ ኣለዎ። ሕጂ ስኻ ዋላ ሓሳብ ኣይተሃቦ፣ ካብ ህይወትካ ሓሳብ ይወስድ። ናይ ኣክሊሉ ተስፋጽዮን ዓቢ ብልጫ ኣለዎ። ንሓደ ስነ ጥበባዊ ክሰርሖ ከሎ፣ እዚ ናተይ ገምጋም እዩ። ምኽንያቱ ካብቲ ዝሰርሖ ደርፍታት ክዕዘቦ ከለኹ፣ እዛ ሓሊኻ እኳ ኣይተኻእለን፣ ኣብቲ ግዜ እቲ ቁሩብ ፍቕራዊ ዕንክሊላ እኸይድ ነይረ፣ እወ። መዝሚዝኒ እዩ እየ ዝብል ኣነ። ምኽንያቱ ተሰሪሓ ምስ መፀት፣ ኣዳልያ ኣለኹ ኢልኒ፣ ኮፍ ኢልና ኣብ እንዳ ኢሳቅ ስቱዲዮ ኢና ጀሚርናያ። ገለ ከይድ ሽዑ ኣብ ደስ ዝበለኒ ነገር እታ ደርፊ ኣብ መንጎ እንዳቆረፅኩስ፣ እዛ ከምዚኣ ትብላ ዘለኻ ዜማስ ንእሽተይ ቅላፀ ከምዚኣ ተትህወላ ገለ እንዳበልኩ ኣነ ንዓይ ደስ ዝብለኒ ቅላፀታት ኣኪለ ከዓ ብጣዕሚ እዩ ዝሰምዕ ርእይቶ። ኮፍ ኢለ እየ ኣስርሕያ፣ ኮፍ ኢለ ዜማ እንዳሃበሱ ገለ በዚ መንገዲ እዚ ተወዲኣ። ሽዑ ምስ ኣስተማቐርኳ እታ ስራሕ ወይለይ ሓሳብ ኣይሃብኩን ኣነ፣ ግን ከዓ ተንኪፋትኒ ኣብቲ ግዜ እቲ ማለት እዩ። ሕጂ ምናልባት ንዓይ ስምዒት ዘይክህልዋ ክእል እታ ደርፊ። ኣብቲ ግዜ እቲ ግን ኣብቲ ህሉው ኩነታት፣ ምኽሪ ሰሚዓ ትበኣሰካ ኣፍቃሪትካ ገለ ከምኡታት ኣሎ። ኣኪለሲ መቸም ጠንቋሊ ኣይኮነን፣ ግን ኣንባቢ እዩ ኢለ ደምዲመዮ። ያ፣ ናይ ብሓቂ ጥዕምቲ ደርፊ ገይሩ እዩ ሰሪሕዋ። ከምቲ ክትብለኒ ዝጸናሕካ ማለት፣ ካብ ምድራፍ ወጻኢ፣ ስደት ምስ ወጻኻ ባዕልኻ ዜማ እውን ክትሰርሕ ጀሚርካ ኣለኻ፣ ግጥሚ እውን ትፈታተን ኢኻ። ኣብ መሳርሒ ሙዚቃ ከመይ ኢኻ? መሳርሒ ሙዚቃ እኮ ብዝያዳ እቲ ዝመልኮ መሳርሒ ሙዚቃ እዚ ቮካል፣ እዚ ድምፂ እዩ። ጎረሮ እዚ መሳርሒ ሙዚቃ እዩ፣ ድምፅና ሓደ ካብ መሳርሒ ሙዚቃ እዩ። ማለት ዝመልኮ ደቂሰ ዝመልኮ ሲ፣ ዓይነይ ዓሚተ ዝመልኮ እሱ እዩ። ካልእ ክራር እውን እፃወት እየ። ኣብ መድረኽ ወፅኤ ከይተሰከፍኩ ክፃወት እኽእል እየ። ማለት ሜጀር ናተይ እዚ ኣነ ቮካል እቲ ንእሽተይ ኮርስ። ምጅማርና ግን ኣብታ ንእሽተይ ስቱዲዮኻ ኦርጋን ጊታር እውን ርእየካ ነይረ። ኦኬ፣ እወ፣ ምኾም እየ ዝብለካ ዘለኹ። እቲ ሜጀር ናተይ ቮካል እንድዩ። እቲ ትምህርቲ ኮርስ ዝወሰድኩሉ ማለት እዩ፣ ይውሓድ ይብዛሕ ናተይ እሱ እዩ። ኦርጋን ከዓኒ ቀስ ኢለ ተረጋጊኤ ንዓይ ደስ ዝብለኒ ደርፊ ክሰርሕ እኽእል እየ። ኣብ መድረኽ ወፂኤ ንዝኾነ ደራፋይ ግን ክዕጅብ ኣይክእልን። ስፒድ የብለይን። ስፒደይ ሲ ቀስ ኢለ እንዳሰማዕኩ እንዳፅናዕኩ ማለት ክፃወት እኽእል እየ ዝኾነ ዓይነት ሙዚቃ ፈቲነ፣ ወላ ሻምብቆ ትምፃእ፣ ወላ ሳክስፎን፣ ወላ ክላሪኔት ብዓይነይ ክሪኣ ከለኹ ይክእላን እየ። እንተሒዘያ ግን እኽእላ እየ። ማለት ትምክሕቲ ዘይኮነስ ከምኡ ፈጢርኒ። ፈቲኑ እዩ ክኣብየኒ ዝብሎ ነገር የብለይን። ግን ኪቦርድ ኮፍ ኢለ ንዓይ ዝኸውን ነገር ክሰርሕ ይኽእል እየ። ማለት ሒዘያስ ኣይፋጠጥን እየ ምስታ ኪቦርድ። ጊታር እውን ከምኡ። ስፔሻሊ ግን ቮካልን ክራርን። ፅቡቕ። ናብ ናይ ስደት ህይወት ክንምለስ። መጀመርታ ንኢትዮጵያ ኢኻ ኣቲኻ? ካብ ኤርትራ ማለት እዩ። ካብ ኤርትራ። እዋ፣ ናብ ኢትዮጵያ ኢኻ ኣቲኻ። ኣብ ኢትዮጵያ ከምዚ ክንብሎ ዝፀናሕና ደርፍታት ትሰርሕ ነርካ፣ ሰላማዊ ሰልፍታት ነይሩ፣ ሓደ ሓደ ምንቅስቃሳት ትገብር ነርካ፣ ዋላ ቅድሚ ሕጂ እውን ምስ ሬድዮ ኤረና፣ ምስ ሬድዮ ወጋሕታ ኢንተርቪው ጌርካ ነርካ። ብዙሕ ሰብ ሰሚዕዎ እዩ። ምስ ሬድዮ ኤረና ዕላላት እዩ። ዕላላት እዩ። ሃንደበት ሸኾርተቲኖ የዘንጋዓካኒ። ዮናታን ጽቡቕ መደብ ኣለዎ። እንዳደወለ ከዓ ምስ ብዙሓት ይዕልል እዩ። ድሕሪ ኢትዮጵያ ናበይ ኢኻ ኸይድካ? ናበይ ኢኻ? ኦኬ፣ ድሕሪ ከም ኢትዮጵያ ስደት? እዋ። እዋ። ከም ስደት ዝተሰደድኩ ኡጋንዳ ማለት እዩ። እምበር ዱባይ ሰሪሐ ነይረ። ካብ ዱባይ ከዓኒ ተመሊሰ ነይረ። ከም ስደት ዝቐፀልክዎ ኡጋንዳ እዩ። ኦኬ፣ ኣብ ዱባይ ንስራሕ ጥራሕ ንኮንሰርት ኢኻ ኸይድካ ነይርካ? ኮንሰርት ከይደ፣ ኣብኡ መንበሪ እውን ኣውፅኤ ነይረ። ኦኬ። ኣጋጣሚ ንኮንሰርት ናይ እስራኤል ኢለ ምስ ተመለስኩ ኣብ ኢትዮጵያ ንእሽተይ ሕንፍሽፍሽ ኣጋጢማትኒ። ካብ እቲ ወጠጥ ኣብኡ ዝነበረ ስለ ዝፀላእክዎ ከይደ ኡጋንዳ ከይደ። ኡጋንዳ ከይድካ። ኡጋንዳ ምስ ብዙሓት ሰባት ብፅቡቕ እየ ዝዝክራ ንዓይ፣ ከም ኣነ ማለት እዩ። ካብተን ብጣዕሚ ዝፈትወን ሃገራት ሓንቲ እያ ኡጋንዳ። ንዓኻ ከመይ ተቐቢላትካ ኣይፈልጥን እየ። ከመይ ነይሩ ኡጋንዳ ብስደት ምስ ኣተኻ? ብጣዕሚ ፅቡቕ ዓዲ እዩ። ብጣዕሚ ፅቡቕ ዓዲ እዩ ማለት ክንዲ ኢትዮጵያ ክኾነላ ኣይክእልን ንዓይ። ግን ፅቡቕ ዓዲ እዩ ኡጋንዳ። እቲ ሕብረተሰብ ናይ ኡጋንዳ ከዓኒ ደስ ዝብል ኣለዎ፣ ገለ ፀገማት እውን ኣለዎ። እቲ ነጥቢ ግን ኣብ ምንታይ ኢኻ ትመፅእ? ኩሉ ግዜ ዓዲ ክትብሎ ከለኻ እቲ ዓዲ እቲ ሰብ እዩ። ምክንያቱ እምኒ ተሲኡ ይፈግኣካን እዩ፣ ሰብ ኣልዒሉ ተዘይሰንዲልካ። ኣብቲ ኤርትራዊ ሕብረተሰብ ኣብ ኡጋንዳ ዘሎ ግን ቁሩብ ንእሽተይ ቅሬታታት ኣለኒ። ከም ኣርቲስት ዘይኮነስ ከም ሰብ ቁሩብ ዝኾነት ሽግር ኣላ። ንኣብነት ወይ ተቃዋሚ ድዩ ገለ እንድሕር ኮንካ፣ ኣብ ፖለቲካ ትነጥፍ ሰብ ተኾንካ፣ ጎቦ ዓይኖም ዝርእዩኻ ሰባት ብዙሓት እዮም። በዛ ኣንጻር ከዓኒ ኣፎም ዘይዛረቡ ስክፍታታት ዘለዎም፣ ምክንያቱ ፓስፖርት ካብ ኤምባሲ ስለ ዝቕበሉ፣ ኣዝዮም ልዕሊ እቲ ከማኻ ደላይ ፍትሒ ምሳኻ ሆ ዝብል ልዕሊኡ ዝከናኸኑ ሰባት ከዓኒ ኣብ ኡጋንዳ ኣጋጢሞም። ስለዚ ኣብ ኡጋንዳ ኣነ ክልተ ገጽ እየ ርእየ ኣብ ስደተይ። ምክንያቱ ከምቲ ዝበልኩኻ እቲ ዓዲ ትኸይድ፣ ባናና በቁል ባናና ቀንጢስካ ትበልዕ ትኽእል ኢኻ፣ ተፈጥሮ ይጓዳእን እዩ። ደቂ ሰባት ኢና ንተፈጥሮ ናብ ጉድኣት ነውዕሎ። ዓዲ ጠስሚ፣ ዓዲ መዓር እዩ። ዓዲ መዓር፣ ዓዲ ጠስሚ። ግን ኡጋንዳ ናይ ህግደፍ ቀንዲ ናይ ስለያ ሃገር እያ ምዃና እዩ ዝንገር። ዋላ ገለገለ ዓበይቲ ጀነራላት ናይ ኤርትራ ደቆም ዘንብሩሉ፣ ኣብኡ ዘምህሩሉ ሃገር እዩ። ድልዱል ዝኾነ ኤምባስን ማሕበረ ኮምን ኣሎ ኣብ ኡጋንዳ። ምናልባት እቲ ሰብ ብፍርሒ ከምኡ ዓይነት ስምዒታት ነይርዎ። ንምንታይ መሲልካ እቲ ፍርሒ ከምኡ ከምዚ ኣብ በዓል ስዑድያ፣ ኣብ በዓል ዱባይ፣ ስፔሻሊ በዓል ሱዳን ከም ዘሎ፣ ኬድካ ፓስፖርት እንድሕር ትደሊ ኮንካ ካብኦም ኣፍካ ክትሕዝ ኣለካ ወይ ከዓ ምስኦም ክትመሳሰል ኣለካ። ከም ኣነ ዝኾነት ጉዳይ ኣጋጢማትኒ ነይራ። ህፁፅ በቃ ፓስፖርት ኤርትራዊ መንነት ተዘይረኺበሲ ህይወተይ ኣብ ምልክት ሕቶ ወዲቑ ነይሩ ሓደ ግዜ። በቃ ደጋፊ ህግደፍ ተዘይኮንካ ግን ኤርትራዊ ኣይኮንካን ተባሂለ። በቃ። ኦኬ። ኒታ ደሓር ግን ብኻልእ ደለይቲ ፍትሒ ኣብኡ ነበሩ። እቲ ጭንቀይ ምስ ረኣይዎ በዝን በዝን ኢሎም ገለመለ ሓደ ሓውና ነይሩ። ደሓር እውን እሱ እዩ ብዙሕ ነገር ተሓጋጊዝኒ፣ ብልቢ እዩ ዘመስግኖ ማለት እዩ። እቲ ዝኸልኡና መንነትናስ ንሕና ከዓ በቃ ከም መንነት ዘይብሉ ሰብ ስቕ ኢልና ቀፂልካ ማለት እዩ። ካብ ቀፂለ፣ እወ። ኡጋንዳ ናበይ ኣቲኻ? ካብ ኡጋንዳ ብጁባ ገይረ ማለት እዩ፣ ካርቱም ከይደ ሱዳን። ሱዳን ቁሩብ መዓልታት ኮፍ ኢለ። እተን ቁሩብ መዓልታት ናይ ሱዳን ንስኻ ከም ፍረ ሰላም ኩሉ ሰብ ርእዩ ክፈልጠካ ከም ዝኽእል፣ እሞ ኸዓ ኣብ ኢትዮጵያ ብዙሕ ምንቅስቃሳት፣ ደርፍታት፣ ብዙሕ ነገራት ከም ዝገበርካ መጠን ዳርጋ ንዓይ ከም ኤርትራ፣ ንኤርትራ ከም ዝተመለስካ ኮይኑ እዩ ዝስምዓኒ። ተመሊስካ ኢኻ። ሕጂ እተን ዝተመለስካለን ቁሩብ መዓልታት ኣብ ሱዳን ከመይ ዓይነት ህይወት፣ ተሓቢእካ ዲኻ ነርካ ወይስ ከም ድላይካ ዲኻ ትወፅእ ነርካ? እንታይ ዓይነት? ማለት ዘውፅእ ኣይነበረንን። ምክንያቱ ከም ነዊሕ መዓልታት ዝፀናሕኩላ ትራንዚት በላ። ነዊሕ መዓልታት እየ ገይረ፣ ግን ናበይ ክሕባእ? ኣብታ ካንቸሎ፣ ኣብታ ገዛኻ ወይ? ኔቨር፣ ኔቨር። ኤርፖርት ክኣቱ ከለኹ ኖርማል፣ ቆቢዕ ኣጋጣሚ፣ ልምዲ ስለ ዘለኒ ቆቢዕ ብባህሪ እሱ እዩ ዝኾኑ በሊዐኒ ድሕሪ እስር ቤት ተወሲኽዎ። ቆቢዕ ገብር ነይረ። ሙቐት ክኾነኒ ከሎ ውፅኦ ብዙሓት ሰባት ሪኦምኒ። ተገምጢሎም እቶም ሰባት ርዒዶም። ድሓር ሹኽሹኽ በሃሉ ገለመለ ኣብቲ ኤርፖርት ክኣቱ ከለኹ ገለመለ። ምክንያቱ ሲ ወላ ሓንቲ ነገር ሕጋዊ ነገር ከም ዘይብለይ ይፈልጡ እዮም። ስለዚ ሻዕብያ እዮም ልኢኾሞ ኣብ ዝብል መደምደም በፂሐ። ወላ እቶም ኣሕዋተይ ኣብ ኢትዮጵያ ገዲፎም ዝወፁ ከዓነ ምስ መንግስቲ ኢትዮጵያ ኣይኮነ ሽግር ኣውፂእኒ ካብ ኢትዮጵያ። ምስ ውልቀ ሰባት ብናይ ኮንሰርት ብናይ ሙዚቃ ስራሕ ዓመፁኒ፣ ኣብ ሕጊ ተብፂሐዮም ከዓኒ እሶም ክእሰሩ እዮም፣ ኣነ ከዓኒ ከርተት ክብል እየ። ብኸምኡ እየ ወፅየ። ንምንታይ እዮም ግን ንሳቶም ንስኻ ከም ዝዓመፅካዮም ዳሕራይ ክዛረቡ ጀሚሮም? ንምንታይ መሲልካ? እታ ቪዛ ክሰልጦም ኣይከኣለትን። መጀመርያ ኣነ እታ ናይ እስራኤል ስራሕ ክሰርሓ ከለኹ ምስ ደለይቲ ፍትሒ ተሰማሚዐ ነይረ። ኣጋጣሚ እቲ ማናጀር ነበረ ሙሉእ ወኪል ስለ ዝኾነ፣ ናተይ ስራሕ ክፍፅም ሙሉእ መሰል ኣለዎ። ኣብቲ ፌርማ ኣብቲ ውዕልና ከምኡ እዩ። ውዕል ዘፍረሰ 1 ሚልዮን ብር ቅፃዕ ማለት እዩ፣ ክሳብ 50,000 ዶላር ገለ ማለት እዩ። ኣጋጣሚ ንሱ ናይ እስራኤል ወዲ እዩ። በዚ ከዓ ኣነ ምስ ደለይቲ ፍትሒ ውዳእ ኣለኹ ነጊረ እየ። እስራኤል ሲ ንፖለቲካዊ መዓላ እያ ትውዕል። ከምቲ ንካልእ ሃገራት ዝተሰማማዕናዮ ንበዓል ካናዳ፣ ኣሜሪካ ገለ ሲ እሱ ኖርማል ቢዝነስ ትሰርሕ፣ መሚእታዊትና ንሓስብ። እስራኤል ግን ከምዚኣ ኢለዮ ነይረ። ውድእ ከም ዘለኹ ከዓ ኣይነገርኩዎን ከይፈለጠ እዩ። ኣጋጣሚ ንሱ ከዓ ተፈራሪሙ ምስ ካልእ ሰብ ወዲኡ ዕርቡን ተቐቢሉ። እቶም ደለይቲ ፍትሒ፣ ደላይ ፍትሒ፣ ደላይ ፍትሒ ኩሉ ግዜ ናበይ ክድርብዩኒ? እምባ እዚኣ ሽግር ኣጋጢማ ከምዚ ኮይና እቲ ማናጀር ገለ ምስ ተባሃለ ኣለዉ ብጣዕሚ ምስጋና ኣብፃሐዮም። ብጣዕሚ ብዙሕ ገንዘብ ከሲሮም ነይሮም። መሳለጢ ገለ መለ ያኽ ሓላል ስኻ መፂኻ ክሰርሕ ዕላማና ንሕና ትነእትዎ ገንዘብ ከማነ ኢሎምኒ። ነቲ ቃልሲ ኢና ከነውዕሎ፣ ህይወትና ብስ ቃልሲ እዩ። ስለዚ ስራሕ ኢሎም ንሶም ነፃ ገዲፎምኒ። ኣብኡ ግን ወረቐት ተሓሊኻ ኣጋጣሚ ንሶም ወፊሮም ስለ ፀንሑ ናብቲ ናይ ቪዛ ነገር እቲ ማናጀረይ ከዓ ኦልሬዲ ወዲእዎ እዩ። ምክንያቱ ወኪለይ ስለ ዝኾነ ወላ ሓንቲ ድምርፅ ኣይብሎን እዩ። ኣብ መንጎ እዚኣ ሕልኽላኽ ተፈጢራ ቪዛ ክሰልጥ ኣይከኣለትን። ስለዚ እዚ ፀገም እዚ ኣጋጢሙ ኣሎ ምስ በለኒ ካብ ዱባይ እምባ ስለዚ ስኻ ከይመፅኻስ ኣይፍታሕን እዩ ኢሉኒ። ካብ ዱባይ ኮንትራት ነይርና ኣነ ንዖም የፅበ ነይረ ክውድኦ። እምባ ፀገም ተፈጢሩ ገለ ሽዑ፣ ዝኾነ ተን ሚእታዊት ናተይ ቁሩብ ገንዘብ ወሲደ ነይረ፣ እቲ ካልእ ብምሉእ ኣብ ባንኪ እየ ገዲፈ ወፂአ። ሕጂ እውን እቲ ገንዘብ ኣይጠዓምኩሉን፣ ቅርሺ እውን ኣይጠዓምኩሉን። ኣብ ባንኪ ገዲፈ ምስ ወፅኹ እየ ኣብ ኢትዮጵያ። ብዘይካይ ከዓ ከውፅኦ ዝኽእል ሰብ የለን። ኣሎ ወዲ ሓትነይ ኣለዉ እውን ወላ እሱን ከውፅኦ ክጥቀመሉ ይክእል እቲ ገንዘብ። ዳርጋ ኣብ ኢትዮጵያ ግን ሴፍ እዩ። ብሽመይ ስለ ዝኾነ ሽግር የብሉን። ናብ ዝኸደኒ ይብሉ። ኤታን ከይዱ ከውፅኦ ይኽእል እዩ። ብዝኾነ እዚ እዩ ነይሩ እቲ ፀገም። ኣነ ከዓኒ እተን ዝበላዕክወን ገንዘብ ሲ ከምዚ በሊዐ ዝጠፋእኩ ከይመስሎም እዞም ሰባት ኢለ ካብ ዱባይ ተመሊሰ። ናብ ኢትዮጵያ? እወ፣ ናብ ኢትዮጵያ ተመሊሰ። ትኬት ቆሪፀ። ስለዚ ክንውዳእ ንኽእል ኢና ኢልኒ። ኦኬ፣ እሞ ትወዳእ ምስ በልክዎ ቪዛ ክሰልጥ ኣይከኣለን። ቪዛ ምስላጥ ምስ ኣበየ፣ ኦኬ፣ እሞ በቃ ኣነሲ ክምለስ ዶ ዱባይ ወይስ ካልእ መንገዲ ክንፈጥር? ገለ መለ ኢለዮ። ኖ፣ ኖ፣ ሕጂ ከሲርና ስለ ዝኾንና ንሕና ገንዘብ ዕፅፊ ጌርካ ትበና ኢልኒ። እታ ሰብ ገንዘብካ ኣለዋ እዚአን ክበካ። ካብኡ ዝበለ ግን ዕፅፊ ክበካ ኣይክእልን እየ። ኣነ ሕጂ ኣብዚ ግዜ እዚ ዓቕሚ የብለይን። ከምኡ እንተኮይኑ ኸ ዱባይ ክኸይድ እሞ ከምኡ እንድሕር ክትዕምፅ እንድሕር ደሊ ኮንካ ዱባይ ክኸይድ እሞ እዚአን እሞ ተቐበለኒ፣ እዘን ዕርቡንካ ክውስኸካ ኢለዮ። ኖ፣ ኖ፣ ኣነ ክሳራ ከሲረ ስለ ዝኾንኩ እሱ ሕጂ እንታይ ንዓይ ዕርቡን ዝሃበኒ ዘይኮነሲ እቲ ኣብ እስራኤል ንመሳለጢ ዘውፅኦ ገንዘብ ንሰን ቆጭቆጭ ኣቢለንኦ። እቲ ናተይ ዕላማ፣ እቲ ናተይ መፃኢ፣ እቲ ኣነ ከይደ ምስ ህዝበይ ዝራኸቦ እሱ ኣይርድኦን እዩ። ኣትሊስት ከማን ትግርኛ ዝዛረብ ትግራዋይ ነይሩ ተዝኸውን ክርድኦ ይኽእል እዩ። ነጋዳይ እዩ እሱ። እቲ ቋንቋና ይፈልጦ፣ ስምዒትና ይፈልጦ፣ ገለ ወላ ሓንቲ። ተጋሩ ይርድኦም እዩ እቲ ናትና ስምዒት። ኣይፈልጥን ኢልኒ። እምባእ፣ ደሓር መወዳእትኡ ብዓመፅ ገለ ክልተ ፖላይስ ካብ ፅርግያ ሒዝዎም መፂኡ። ከምዚ ኣርቲስት ገለ ይበሎምን ኖርማል ዝኾነ ሰብ ኣሎ። ከጭበርበር ዝፈተነ ኢሉ መፂኡ። ፓስፖርት ሒዞም፣ ኣነ ከዓ ናይ መንግስቲ ኣካላት እዮም ኢለ። ሂበዮም። ደሓር ሕጊ ዝፈልጡ ሰባት ምስ ኣማኸርክዎም ከምዚ ከምዚ ኣጋጢሙ ምስ በልኩም፣ ዋ ኣብ ኢትዮጵያ እኮ ኢትዮጵያ እዚ ተራ ናይ ክትራን ሃገር ኣይኮነን። ያላ ሕጊ ብፃሕዮም ይብሉኒ። ናብ ናይ ሕጊ ሰባት ምስ ከድኩ ብውሕዱ እሶም እቶም ፖላይስ ክእሰሩ እዮም፣ እቶም ሰባት ክእሰሩ እዮም ሓሲበ እያ ሽዑ። እሶም ክንድዚ ዓመት ምናልባት 5 ዓመት ክእስሩ ክእል እዩ ናይ ሰብ ፓስፖርት ምውሳዱ። እቶም ፖላይስ ስድራ ኣለዎም፣ ምናልባት እታ ዘይትጠቅም ገንዘብ እዮም በሊዖም ገለ። እቲኦም እውን ሙዚቀኛታት እዮም። ፅባሕ ንግሆ ፍረሰላም ገንዘብ በሊዕና ምባል ሓይሽ። ተቐበል ኢሉ ኣቢኒ እዩ ተን ዕርቡኑ ዕፅፊ ደልዩ ብናቱ ጉዳይ። ስለዚ ኣነ ተመሳጊነ ካብዚ ዓዲ ክወፅእ ኣለኒ ኢለ። ሕጋዊ ዶኩሜንት ኣይነበረንን። ቀስ ኢለ ማለት እዩ በቲ ብሞያሌ ኖርማሊ ስለታ ነይራትኒ ካልእ ትራቨል ዶኩመንት ብኣ ገይረ እሳ ኖርማል ኬንያ ትእቱ እያ። ኬንያ ኣትየ፣ ካብ ኬንያ ከዓኒ ንኡጋንዳ መፅየ ማለት እዩ። ምክንያቱ ንዕኦም ዘይኮንኩ ከምቲ ዝጨኮኑለይ ክጭኩነሎም ይኽእል እየ። ጓሉ ርእየ እየ፣ እቲ ሓደ ሙዚቀኛ ሳክስፎኒስት እዩ። እቲ ማእሰርቲ 5 ዓመት ክእሰር ከሎ ሲ እታ ጓሉ 5 ዓመት ክትስእኑ እያ። ስለዚ እዚታት ኣገናዚበ ኣነ መንገዲ ቀደመይ መንገዲ የፍርሓንን እዩ። ተኺለ ንኡጋንዳ በቲኸ። ሰብ ሕጂ እንታይ ይርድኦ ምስ መንግስቲ ኢትዮጵያ ገለ ክስታይ ኣበይ ከም ዝነበርኩ ባዕለይ ደው ኢለ እየ ደሃይ ዝነግሮም። ኣበይ ከም ዘለኹ ይፈልጡኒ እዮም መንግስቲ ኢትዮጵያ። ግን ግብረ መልሲ ሂብካሉ ኢኻ ነቲ ንእሽተይ ግብረ መልሲ። ንእሽተይ ሂብካዮ። ሕጂ ኣስፊሐ ዝገልጾ ዘለኹ ኣይገለጽኩን። ኣይኮነን። ምክንያቱ ሰንቢደ እየ፣ ከምኡ ገይሩ ኣብ ሜድያ የዋርደኒ ኢለ ኣይተጸበኹን። እወ፣ ግን ምክንያቱ እሱ ሜድያ ናብ ሰብ ክለኻል ገይሩ። ደዊሎምልካ ድዮም ሜድያ? ማለት ሰይፉ ከም ዝሰኣነካ እዩ። ኣነ እምበር ስኢነ እየ ንሰይፉ። ኣነ ስኢነ እየ። እቲ ዘረባ ምስ ተዘረበ ሰይፉ ደዊለ፣ ናብኡ እውን ደዊለ መልሲ ክህብ ኣስቅጥ ኣስቅጥ ኮይና። ናብቲ ቀንዲ በዓል ጉዳይ ሽዑ እቲ ነቲ ማናጀረይ ረኺቡ ክሰርሕ ዝደሊ ነበረ ወዲ ደዊለሉ ብቴሌፎን። ስማዕ እንዶ እስኻ ከለኻ በዓል ጉዳይ ሲ እስኻ ዲኻ ልኢኽካዮም ገለ ምስ በልኩ ኣነ ወሪድኒ ኢሉኒ። እቲ ጸገም ተፈጢሩ። ንሕና ገንዘብና ተሂብካና ጽቡቕ፣ ከመይ ገይረ ዕጽፊ ከፍል ኢሉ ኣነ። እቲ ዕጽፊ ገለ ዝብል ዘሎ እሱ ንዕኦም ንረብሖኦም ደልይዎ እዩ። በቃ እሞ ቻው፣ ኣብ ኢትዮጵያ ኣለካ ከይድካ ተውፅኦ ኢሉ እዩ። ገንዘቦም ገዲፈዮ ገለ መለ ሰብ ግን ዝበላዕኮ እዩ ዝመስሎ። ዝፈልጡ ሰባት ኣለዉ ሕጂ እቲ ገንዘብ ኣብኡ ከም ዘሎ። ኣዕሩኽተይ ኩሎም ፈልጡ እዮም። እቲ ሓቅነተይ እሶም ተፈሊጦም ኣብኡ ክልቴና እዩ። ጽቡቕ። ካብ ኡጋንዳ ናበይ ኣቲኻ ሽዑ? ካብ ኡጋንዳ ንሱዳን፣ እታ ናይ ዓቐበት። እዋ፣ ካብ ሱዳን ሽዑ? ካብ ሱዳን ሽዑ በቃ ብነፋሪት ጌርና ብልዕሊ ኣስመራ ድዩ ገለ ቱርኪ ኣቲና ማለት እዩ። ብጣዕሚ የሕዝነካ እዩ እቲኣ ብልዕሊ ኣስመራ ገይረ ዝበልካያ። ንዓይ ኩሉ ግዜ ብዙሕ ግዜ ትትንክፈኒ እያ። ብዙሕ ግዜ ክገይሽ ከለኹ ሓደ ሓደ ግዜ እንዳረኣኻዮ ንዓድኻ ሲ፣ ክስታይ በፂሕና ገለ ዝብል ሓበሬታ እወ፣ ኣለካ እዩ። እቲ እንዳረኣኻዮ ቁሩብ ናይ 10,000 ሜትሮ ጥራሕ እንዳረኣኻዮ ንዓድኻ ረጊፅካዮ ትኸይድ ከለኻ ዝፈጥረልካ ስምዒት ኣሎ ብዙሕ ግዜ። ግን ንዑ ሓሊፍካ ቱርኪ ኣቲኻ። ቱርኪ ኣቲኻ፣ ኣብ ቱርኪ ብዙሕ ኣይጸናሕካን፣ ሰጊርካ። ክሰግር ከለኻ ብኸመይ ሰጊርካ? ጃልባ፣ ባሕሪ፣ ባቡር፣ ብእግሪ ከመይ ነይሩ? ኣነሰ ኣብ ቱርኪ ኢድካ ሂብካ ገለ ኖርማል ትቕምጥ ከምኡ እየ ገሚተ ነይረ። ደሓር ግን ተረኣኽዎ ኣብኡ ክነብር ዝኽእል ስደተኛ የለን። ካብዚ ከዓ ስደት ኣሎ ኢሎምኒ። ዋ እንታይ እዩ ስደት ናትና ዘይውዳእ እንዳበልኩ ሽዕኡ ብመኪና ዝምጻእ ከምዚ ውሑስ መሲልኒ፣ ግን በዓልቲ ቤተይ ነብሰ ጾር ስለ ዝኾነት ብመኪና ክትጓዓዝ ኣይትኽእልን እያ። ስለዚ እታ ሓንቲ ውሕስቲ እቲ መገዲ ቱርኪ ሰላማዊ እዩ። ከምዚ ባሕሪ ከምዚ ኣሕዋትና ብሊብያ ገለ ሓደጋ ዝረኽቦም ገለ ኣይኮነን፣ ኣይኮነን። ከምዚ ባባ ኢሳያስ ዝበልዎ ዘይሕጋውያን ቱሪስት ከምኡ እዩ። እቲ ባሕርስ ከም ጽርግያ ትጠራጠር ኢኻ። ባሕሪ ድየ ዝኸይድ ዘለኹ ገለ ወላ ኣለዎ ገሊኦም ኣለዉ ንፋስ ከምዚ ከም ዘብሎም ገለ። ድሓር ሓፂር እዩ። ሓፂር እዩ ብጣዕሚ። ንሕናስ ነዊሕ ተጓዒዝና፣ 3 ሰዓት ተጓዒዝና ወሪድና ኣብ ደሴት ቱሪስት ኢና ንመስል ኖርማል። ተደጋጊፍና ቦርሳ የቐብልኒ ገለ ቦርሳ ሒዙ ገለ እዩ ዝመፅእ ሰብ። ግን ፀቕጢ ኣለዎ ባሕሪ። እወ፣ ኣብ ባሕሪ ኣቲኻ ስፔሻሊ ሕሰቦ ውላድ ሒዝና ነብሰ ጾር ኮይና እሳ ከዓኒ ትሕዝነኒ ነይራ። ምክንያቱ ስደት እንታይ ምዃኑ ኣይትፈልጥን እያ ነይራ። ኣብ ዓድና እቲ ጭንቂ እዩ። ኣብ ኢትዮጵያ ግን ስደት ክስደዱ ከለዉ ምናልባት እንጀራ ክምእርሩ ወይ ገለ ዝኾነ ምዕጋብ ተስኢኖም ስራሕ ገለ መለ እዮም እምበር ከምዚ ፖለቲካዊ ፀገም ገለ ከምዚ ናትና ኣይመስለንን። እሳ ስደት ኣይትፈልጥን እያ ነይራ። ደሓር እውን ተረዳዲእና ምስ ዝኾኑ ኣሕዋተይ ነይሮም። እሳስ ብዝኾነ መንገዲ ዶኩሜንት ገለ ተገይርላ ገለስ ንምንታይ ቁሩብ ፀኒሓ ንእሽተይ ኣብዚኣሲ ብፅፉፍ መንገዲ ብፕሌን ክንሰዳ ገለ በሃሉ። ክመውት ኣለኒ እምበር ምሳኻ ብጭራሽ ኣብ ዝኣተኻዮ ዝኣቱ ኢላ እዚ ኩሉ እወ ምሳይ ደርጎስጎስ ኢላ ብሱዳንን ገለ መለን። እቲ ኩሉ መገዲ መፅያ ምሳኻ ማለት እዩ ክሳብ እምበር ሕጂ ንክልቴና ዝኸውን ዓቕሚ ነበርና ኣብቲ ግዜ እቲ። ሰባት ግን ክሕግዙኒ ምኽኣሉ ኣሕዋተይ ነይሮም ኣብ ጎነይ ሽዑ። ብዝኾነ ንዓኣሲ ብውሑስ መንገዲ ክንሰዳ፣ ምኽንያቱ እሳ ሕጂ ህፃን ኣለዋ ኣብ ከብዳ። ተለመንኳ በኽያትኒ በቃ። ብድሕረይ ተሪፍካ እስኻ ሰብ ትኸውን ኣይመስለኒን። ስለዚ ክትመውት ክትህሉ በዚ ኣጋጣሚ እዚ ብጣዕሚ እየ ዘመስግና። ኣነ ከዓ ንዓኣ ክብል ከዓ ስረ ለቢሰ ሽዑ። ኣብ ዕላማይ ዘይነበረ ነገር ኩሉ መንገዲ ከዓ ሰላም ፀኒሕና እምበር ክመውትን ክሰርርን ኣነ ብዝኾነ ብሕጋዊ መንገዲ ብከምዚ ውሑስ መንገዲ ንዓኻ ገዲፈ ኣይከይድን እየ ነቨር ኢላ እያ ምሳይ ደርጎስጎስ ኢላ። ባሕሪ ምስ ሰገርኩሞ ናበይ ኢኹም ኣቲኹም? ግሪክ? ጋቫታ ትበሃል ደሴት። ናይ ግሪክ? እወ፣ ናይ ግሪክ፣ ናይ ግሪክ ኣይላንድ ደሴት። ሌስቮ እያ ትበሃል እታ ደሴት ሙሉኣ። እታ ጫፍ መሬት ናይቲ ደሴት ኮይናስ ንእሽተይ ዓዲ ከዓኒ እታ ዝወረድናላ ጋቫታስ ትበሃል። ኣብኣ ኢና ወሪድና። ሕጂ ኣብ ግሪክ ወግዓዊ ዕቑባ ሓቲትኩም ትነብሩ ኣለኹም ማለት እዩ። ግን ከም ዝስማዕ ግሪክ ብጣዕሚ ሕማቕ ምዃኑ፣ ብዙሓት ኤርትራውያን ቀልጢፎም ካብ ግሪክ ክወፁ ከም ዝደልዩ ብዙሕ ነገር እዩ ዝስማዕ። ኣብተን ካልኦት ሃገራት ኤውሮጳ ኮንካ ክትሰምዖ ከለኻ ብዛዕባ ግሪክ ማለት እዩ። ንዓኻ ብውልቅኻ ኣብ ግሪክ ምስ ኣተኻ ግሪክ ከመይ ረኺብካያ? በቃ ኣነ ፀገም ኣለኒ ዛካ ሓወይ። ኣብ ዝኸድኩ ኩሉ እዩ ዓደይ። ማለት ኣይጋየሽን እየ። ምኽንያቱ ሓደ ስነ ሓሳብ ኣሎ ብርእሰይ። ምኽንያቱ ሎሚ ድየ ክመውት ፅባሕ ኣይፈልጥን እየ። ስለዚ እዛ ነብሰይ እዚኣ ኣየጨንቓን እየ። ኣብ ዝኸድኩ ኩሉ እዩ ዓደይ። ናተይ ጭንቀት ነበረ ናይ በዓልቲ ቤተይ እዩ። ስለዚ ኣብዚ እውን እቲ ቤት ስነ ጥበብ ቲፎዞኻ ዝፀንሕ ሰብ ገለ ኩሉ እዩ ዝሕግዘካ። እዚ መንገዲ ወላ ሓንቲ ዓቕሚ ሃሊና ኣይኮነን ከምዚ ክስታይ ጌርና ክንሰዳ ገለ መለ ናብ ካልእ ዓዲ ከምዚ ኤርትራውያን ዝኸድዎ ከምኡ ምስ ሓሰብና ኔቨር ንቕንቕ ኣይብልኒ ካብዛ ዓዲ ኢላ ዘፅናሓትኒ በዓልቲ ቤተይ እያ። ካብዛ ዓዲ ተወዝ ኣይብልኒ ናብ ዝኾነ ኢላትኒ ካብዚ ኖርማሊ መንገዲ። ሽዑ ምስ ቀንኹ ምስ ረኣኽዎ ከዓ ኣነ ከዓ ንፋሱ ከዓኒ ተዋሂድኒ። ከም ናይ ዓድና ንፋስ እዩ ዳርጋ ዝመስል። እቲ ቆልዓ ነብሰ ጾር ዝነበረት ሽዑ ግዜ ተጠኒሱ ዝነበረ ሕጂ ተወሊዱ። ተወሊዱ ኣሎ። ወዲ 6 ወርሒ ኮይኑ ኣሎ። እወ፣ ኣነ ርእዮ እንዲ ነቲ ቆልዓ ዋላ ንበዓልቲ ቤትካ እውን ርእዮ። ጽቡቅ ገይራ ንዓይን ኣባላት መስትያት ቤትናን ተቐቢላትና። ናይ ብሓቂ ጽቡቅ ኣቀባብላ ገይራ ተቐቢላትና። ጽቡቅ ኢና ተሓጒስና። ምናልባት ተኸታተልቲ መስትያት ቤትና እውን ወዲ ፍረሰላም ከመይ ይመስል፣ ንዕኡ ድዩ ዝመስል ኢሎም እውን ሃረር ክብሉ ይኽእሉ ስለ ዝኾኑ፣ ክቡራት ተኸታተልቲ መስትያት ቤትና፣ በዓልቲ ቤት ድምፃዊ ፍረሰላም ሙሴን ወዱ ከዓ ኤታን፣ ሓቀይ? ኤታን ፍረሰላም። ኤታን ፍረሰላም ከዓ ኣለዉ ኣብ ጎንና። ንዓታቶም ክነላለየኩም ኢና። ጸኒሕና ከዓ እቲ ዕላል ክንቅጽሎ ኢና ማለት እዩ። ንደረቕ ስእልታትን ተንቀሳቓሲ ምስልታትን ብዝምልከት ንኽተሕልፍዎ እትደልዩ ውራያት ሓበሬታ ምስ እትደልዩ ብቁጽሪ ስልክታት 00 49 15 21 34 83 97 8 ወይ 00 49 17 27 88 25 41 ብምድዋል ኣገልግሎት ክትረኽቡ ትኽእሉ ኢኹም። መን ኢኹም ኢልኩም ሽሙ? ኤታን። ኤታን። ያ፣ ክንደይ ገይሩ ኣሎ ሕጂ? 6 ወርሑ። 6 ወርሒ ጥራሕ? እወ። 6 ወርሒ። ኤቶ። ንመን እዩ ዝመስል ሕጂ? ንዓኸ ድዩ ዝመስል? ንዓኸ እዩ ዝመስል? በልዓቲ ኣዲ። እወ፣ ስፔሻል ኣብዚ ናይ ታሽሙ ናይ ፍረ ገጹ። ካልእ ገጹ እናተይ ወላ ሓንቲ ወሰደ ናይ ሓወቦይ ኣሎ፣ ጴጥሮስ ዝበሃል ኣብ ሞይቱ እዩ። ነብሱ ብሰላም ዕረፍ። እና ክሳብ ኩሉ ከዓ ንፋዘር ይመስል ሓንሳ ገለ። ያ፣ ኣለዎ ዋላ ናትካ። ናተይ ሲ፣ ኣነ ከዓ ነዴ ዝመስል ከምኡ እዩ። ኣለዎ፣ ያ። ከምኡ ኢና ስቕ ኢልና ብነፍስና ነዴ ኢና ንመስል ኩላትና። ናታ ኣየላለኻንን። መን እያ ሽማ? ከዓ በዓልቲ ቤተይ ሄለን ትበሃል፣ ሄለን ዘርኣይ። ንሄለን። ሓንሳብ መጺኹም ናብ ግሪክ? እወ፣ ብሓንሳብ። ኣይቀጸልኩምን ኣብዛ ግሪክ ኮፍ ኢልኩም? እወ፣ ኣይደለየትን ጎይተይ። እወ፣ ኤታን ነብሰ ጾር ከለኺ ኢኺ መጺኺ? ያ። 7 ወርሒ። ክንደይ ነይርኪ? ናይ 7 ወርሒ? ናይ 7 ወርሒ ነብሰ ጾር ነይራ። ኦኬ። እሞ ሕጂ ከመይ ኣሎ ግሪክ? ብጣዕሚ ጽቡቕ። ማለት ቆልዓ ሒዝካ ገለ? ጽቡቕ እዩ። ብጣዕሚ ሽኮሪና ቆልዓ እዩ ኤታን። ያ። እዋ። ተጻዋታይ እዩ ብጣዕሚ። ብጣዕሚ ኤቱ። ያ። ኣዝማሪኖ እዩ ዝብሎ ኣዕሩኽተይ ብምሉኦም። ሙዚቃ ክሰምዖ ከሎ ከመይ እንታይ ይብል? ክትለማመድ ከለኻ? ጅሮልኡ ስሒቡ መጽእ። ብለኒ ሽዑ ጽዋዕኒ። ይሰምዕ። ወላ በዓል ምሕሬ ገለ ክመጹ ከሎ፣ እዚ ክመልኡ ከሎ፣ በዓል ሰመረ ገለ ዝበሃሉ ኣዕሩኽትና። ሃህ እዩ ዝብል ምስኦም። ኣሎ ካብ ብሕጂ እቲ ናይ ሙዚቃ ክስታይ እንዳኣተወ እዩ ዘሎ። ብኸምኡ ኣቲና ንዓና እውን። ሓቂ፣ ያ፣ ምኽንያቱ ኩሉ ግዜ እንድሕር ሰምዕ ደጋገም ኣሎ ኮይኑ፣ ያ፣ ሓደ መዓልቲ እሱ እውን እንታይ ከም ዝብል እዩ ዘይፈልጥ እምበር፣ እሱ እውን ክደርፍ ከለኹ ኣፉ ከፍት እዩ ምሳይ፣ ሀይ ይብል እዩ። ሓንቲ መዓልቲ ኣፍካ ምስ ኣጥረኻ። ያ፣ ጽቡቕ። ዋው። ናይ ብሓቂ ኣይጋይሽን እዩ። ኣይጋይሽን እዩ። ንክስታይ ዋላ እዚ ካሜራ ዝኹሉ ነገራት ርእዩ እውን ብዙሕ ኣይተሰናበደን። ናይ ስድሪ። ያ፣ ብጣዕሚ ጽቡቕ። እሞ፣ ዋ፣ ግደፎ ይጻወት። ኪዱ፣ ፍሬሽ ኩኑ እስኪ። ያ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።